ሰላም ክቡራት ተኸታተልቲ ኤርትራን ሜድያ ኔትወርክ፣ ናብ ናይ ሎሚ ፍሉይን ዕምቆትን ዘለዎ እዋናዊ መደብ ዜና ብደሓን መጻኹም። ኣብዚ ናይ ሎሚ መደብና ካብቲ ልሙድ ናይ ዜናዊ ጸብጻብ ወጺና፣ ነቲ ንመላእ ዓለም ኣብ ከቢድ ሻቕሎት ኣውዲቕዋ ዘሎ ሓደ ኣውራ ዛዕባ ብሰፊሑ ክንትንትኖ ኢና። ንሱ ድማ እቲ ትማሊ ኣብ ርእሰ ከተማ ፓኪስታን ኢስላማባድ ኣብ መንጎ ልኡኻት ኣሜሪካን ኢራንን ዝተኻየደ ታሪኻዊ ዘተ፣ ጠንቂ ናይቲ ዘጋጠመ ሃንደበታዊ ፍሽለት፣ ፕሬዚደንት ዶናልድ ትራምፕ ዘውጽኦ ኣዋጅ ወተሃደራዊ ዕጽዋ፣ ስትራተጂካዊ ዕላማታት ናይዚ ስጉምቲ፣ ከምኡ እውን ኢራን ነዚ ኩነታት ብኸመይ ትምክቶ ኣላ ዝብል ዛዕባታት እዩ። ካብ ትማሊ ክሳብ ሎሚ ፕሬዚደንት ትራምፕ ዝሃቦም ተኸታተልቲ መግለጺታት፣ ከምኡ እውን መራሕቲ ኢራን ዝሃብዎ ምላሽ ብምውህሃድ፣ እዚ ኲናት ናበይ ገጹ የምርሕ ኣሎ ዝብል ዓሚቕ ፖለቲካውን ጂኦስትራቴጂካውን ትንታነ ከነቕርበልኩም ኢና። ክሳብ ፍጻመ መደብና ንምክትታልኩም ብኽብሪ ዝዕድም ጋዜጠኛ ዳናይት ገብረህይወት እየ። እቲ ትማሊ ኣብ ኢስላማባድ ዝተኻየደ ርክብ ኣብ ታሪኽ ዲፕሎማሲ ማእከላይ ምብራቕ ሓደ ካብቶም ኣዝዮም ወሰንትን ተኣፈፍትን ህሞታት እዩ ነይሩ። ፕሬዚደንት ዶናልድ ትራምፕ ነቲ ዘተ ንምክያድ ንመንግስቲ ፓኪስታን ምምራጹ፣ ፓኪስታን ምስ ክልቲኤን ሃገራት ዘለዋ ፍሉይ ርክብን ኣብቲ ዞባ ዘለዋ ኒኩለሳውን ወተሃደራውን ሚዛን ኣብ ግምት ብምእታው እዩ። ትራምፕ ነዞም መራሕቲ ኣዝዮም ፍሉያት ሰባት ምባል ብምምጓሱ፣ ቅድሚ ሕጂ ኣብ መንጎ ህንድን ፓኪስታን ክካየድ ዝኽእል ዝነበረ ኲናት ደው ብምባል፣ ካብ 30 ክሳብ 50 ሚልዮን ህይወት ሰባት ብምድሓኑ፣ ቀጻሊ ከም ዘመስግኖ ብምግላጽ፣ ኣሜሪካ ንፓኪስታን ከም ሓንቲ ብቕዕትን እምነት ዝግበረላን መንጎኛ ገይራ ከም ዝወሰደታ የረድእ። እቲ ርክብ ንኣስታት 20 ሰዓታት ዝቐጸለ፣ ለይቲ ምስ መዓልቲ ዝተኻየደ ዘተ እዩ ነይሩ። ብወገን ኣሜሪካ፣ ትራምፕ ነቶም ኣዝዮም ዝኣምኖም ሰባት እዩ ልኢኹ። ምክትል ፕሬዚደንት ጄዲ ቫንስ፣ ፍሉይ ልኡኽ ስቲቭ ዊኮፍን ከምኡውን ሰብኣይ ጓሉ ንትራምፕ ጃረድ ኩሽነር ነቲ ልኡኽ መሪሖሞ። ኣፈ ጉባኤ ባይቶ ኢራን መሓመድ ባገር ቃሊባፍ፣ ሚኒስተር ጉዳያት ወጻኢ ዓባስ ኣራግቺ ከምኡውን ዓሊ ባገሪ ተሳቲፎም። ትራምፕ ድሕሪ እቲ ርክብ ከም ዝገለጾ፣ እቲ ዘተ ጽቡቕ መንፈስ ከም ዝነበሮ ሓቢሩ። እዚ ድማ ክልቲኦም ወገናት ካብቲ መወዳእታ ዘይብሉ ዝመስል ዘሎ ዕንወት ኲናት ንምውጻእ ክሳብ ክንደይ ዓቢ ሃረርታን ድሌትን ከም ዝነበሮም ዘረጋግጽ እዩ። ኣብ ሓያሎ ነጥብታት ድማ ርኡይ ስምምዕ ተበጺሑ ነይሩ እዩ። ዋላ እኳ እቲ ርክብ ብኣወንታዊ መንፈስ እንተተኻየደ፣ ኣብ መወዳእታ ግና ብዘይ ዝኾነ ወግዓዊ ስምምዕ ፈሪሱ ኣሎ። ምኽንያቱ ክልቲኦም ወገናት ፍጹም ክሰግርዎ ኣብ ዘይክእሉ ሓደ ዓቢ ፖለቲካውን ስትራቴጂካውን ቀይሕ መስመር ስለ ዝተራጸሙ እዩ። ሚኒስተር ጉዳያት ወጻኢ ኢራን ዓባስ ኣራግቺ፣ እቲ ዘተ ናብ ስምምዕ ንምብጻሕ ስድሪ ጥራሕ ተሪፍዎ ከም ዝነበረ ብምግላጽ፣ እቲ ጠንቂ ፍሽለት ግና ኣሜሪካ ኣብቲ ናይ መወዳእታ ሰዓታት ዘምጻቶ ልዕሊ ዓቐን ዝኾነ ጠለባትን ቀጻሊ ምቅይያር ናይ ሸቶታትን ምዃኑ ክሲ ኣቕሪቡ። ብኣንጻሩ፣ ፕሬዚደንት ትራምፕ ኣብ ማሕበራዊ መርበብ ትሩዝ ሶሻል ብንጹር ከም ዘስፈሮ፣ እቲ እንኮን ዝዓበየን ዕንቅፋት ጉዳይ ኒኩለሳዊ ኣጽዋር እዩ ነይሩ። ትራምፕ ንግደሰሉ እንኮ ሓደ ነገር ጥራሕ እዩ ነይሩ፣ ኢራን ኒኩለሳዊ ትምኒታታ ንምሕዳግ ፍቓደኛ ኣይኮነትን ብምባል፣ ኢራናውያን ኣብዚ ጉዳይ ፈጺሞም ዘይድይቡን ዘይወርዱን ኮይኖም ከም ዝጸንሑ ገሊጹ። እዚ ክልተ ዝተገራጨወ መግለጺታት ሓደ ዓቢ ሓቂ የቃልዕ። ኣሜሪካን ኢራንን ኣብቶም ታክቲካዊ ዝኾኑ ጉዳያት፣ ማለት ጸቢብ ባሕሪ ሆርሙዝ ንምኽፋት፣ ንገሊኡ ማዕቀባት ንምልዓልን ወተሃደራዊ ደብዳብ ንምቁራጽን ብቐሊሉ ክሰማምዓ ይኽእላ ነይረን እየን። ግናኸ ፕሬዚደንት ትራምፕ ነዚ ኩነታት ብምጥቃም፣ ነቲ ናይ ነዊሕ ዓመታት ዝዓበየ ሸቶ ኣሜሪካ ዝኾነ ሙሉእ ምድምሳስ ኒኩለሳዊ መደብ ኢራን ከም ቅድመ ኩነት ናይቲ ስምምዕ ኣቕሪብዎ። ንትራምፕ ጸቢብ ባሕሪ ሆርሙዝ ጥራሕ ምኽፋት እኹል ኣይነበረን። ንሱ ነቲ ሱር ጠንቂ ናይቲ ጸገም ዝብሎ ኒኩለሳዊ ሓይሊ ምጥፋእ እዩ ነይሩ። እቶም ዝተሰማማዕናሎም ኩሎም ነጥብታት፣ ኒኩለራዊ ሓይሊ ኣብ ኢድ ከምዚኦም ዝኣመሰሉ ተለዋወጥትን ኣጸገምትን ሰባት ምስ ምሕዳግ ክወዳደሩ እንከለዉ ዋጋ የብሎምን ምባሉ ድማ ነዚ ሓቂ የረጋግጽ። ንኢራን ግና ኒኩለሳዊ መደባ እቲ እንኮ ናይ ህላውነታ ውሕስነትን ዝዓበየ ናይ ምክልኻል ዓቕማን እዩ። ኢራን ነዚ መደብ ምሕዳግ ማለት ኣብ ቅድሚ ሓይልታት ኣሜሪካን እስራኤልን ሙሉእ ብሙሉእ ጥራሕ ዕርቃንካ ምትራፍ ማለት ምዃኑ ኣጸቢቓ ትፈልጥ እያ። ስለዚ ትራምፕ ነዚ ልዕሊ ዓቐን ዝኾነ ጠለባት ምስ ኣቕረበ፣ ኢራን ዋላ እኳ እቲ ወተሃደራዊ ደብዳብን ቁጠባዊ ማዕቀብን ይቐጽል፣ ነቲ ኒኩለራዊ መደባታ ኣሕሊፋ ካብ ምሃብ ንኲናት ምቕጻል መሪጻ ኣላ። እቲ ዘተ ብፍሽለት ምስ ተዛዘመ፣ ፕሬዚደንት ትራምፕ ብኡ ንብኡ ሓድሽ ወተሃደራዊ ስትራተጂ ኣውጺኡ ኣሎ። ንሱ ድማ ኣብ ልዕሊ ወደባትን ማያትን ኢራን ዝግበር ወተሃደራዊ ዕጽዋ እዩ። ትራምፕ ሓይሊ ባሕሪ ኣሜሪካ ናብ ጸቢብ ባሕሪ ሆርሙዝ ክኣትዋ ወይ ክወጻ ዝፍትና ኩለን መራኽብ ናይ ምዕጋትን ምዕጻውን ስርሒት ክጅምር እዩ ብምባል፣ ንኢራን ዝኾነ ዘይሕጋዊ ቀረጽ ዝኸፈለት መርከብ ኣብ ኣህጉራዊ ማያት ብሓይሊ ባሕሪ ኣሜሪካ ክትተሓዝ ትእዛዝ ከም ዝሃበ ኣረጋጊጹ ኣሎ። ክልተ ነጥብታት ብዛዕባ ዕላማን ጥቕምን ናይዚ ዕጽዋ ክንገልጽ እንከለና፣ እቲ ቀዳማይ፣ ትራምፕ ነቲ ኢራን ንጸቢብ ባሕሪ ሆርሙዝ ዓጽያ ትገብሮ ዘላ ጂኦ ቁጠባዊ ጸቕጢ ዓለማዊ ጭውያ ክብል ገሊጽዎ ኣሎ። ዕላማ ናይዚ ዕጽዋ ነቲ ናይ ኢራን ቁጠባዊ ጸቕጢ ኣብ ልዕሊኣ ምምላስ እዩ። ኣሜሪካ ንዝኾነት መርከብ ንኢራን ገንዘብ ንኸይትኸፍል ብምክልካል ንኢራን ካብቲ ክትረኽቦ እትኽእል ዝነበረት ናይ ቢልዮናት ዶላራት ኣታዊታት ምሕራም እዩ። ብኻልኣይ ደረጃ እዚ ናይ ኣሜሪካ ስትራተጂ ብዘይ ኣጋር ሰራዊት ዝካየድ ኲናት ኣብ ልዕሊ ኢራን እዩ። ትራምፕ ናብ ኢራን ወተሃደራት ብምስዳድ ኣብ መሬታዊ ኲናት ክኣቱ ድልየት የብሉን፣ ምኽንያቱ ኣዝዩ ኣኽሳሪ ስለ ዝኾነ። ኣብ ክንድኡ ነቲ ዘለዎ ፍጹም ናይ ሓይሊ ባሕርን ሓይሊ ኣየርን ጸብለልትነት ብምጥቃም ንኢራን ካብ ዓለም ክኽንጽላን ብቁጠባ ክትደክምን ይገብራ ኣሎ። ትራምፕ ናባና ወይ ናብ ሰላማውያን መራኽብ ዝትኩስ ዝኾነ ኢራናዊ ናብ ሲኦል ከነእትዎ ኢና፣ ከምኡ እውን ሙሉእ ብሙሉእ ኣጽዋርና ኣዋዲድና ድልዋት ኢና ዘለና። ሰራዊትና ነቲ ኣብ ኢራን ተሪፉ ዘሎ ሒደት ክፋል ክውድኦ እዩ ምባሉ ኣሜሪካ ንዝኾነት ናይ ኢራን ምንቅስቓስ ብሓያል ደብዳብ ከም እትምልሶ ዘርኢ እዩ። እዚ ድማ ንኢራን ክሳብ ብቁጠባውን ወተሃደራዊ ምድኻም ተገዲዳ ናይ ሓቂ ስምምዕ እትፍርም ኣብ ቀጻሊ ጸቕጢ ምእታው ማለት እዩ። መንግስቲ ኢራን ነዚ ናይ ትራምፕ ኣዋጅ ወተሃደራዊ ዕጽዋ ብኸመይ ይምክቶ ኣሎ ዝብል ሕቶ ንምምላስ፣ ኢራን ብስትራተጂካዊ ትዕግስትን ብስነ ኣእምራዊ ኲናትን እያ ትምልስ ዘላ። እቲ ዝዓበየ መርኣያ ናይዚ ድማ እቲ ንልኡኽ ኢራን ኣብ ፓኪስታን ዝመርሐ ኣፈ ጉባኤ ባይቶ ኢራን መሓመድ ባገር ቃሊባፍ ኣብ ማሕበራዊ መርበብ ኤክስ ዘውጽኦ መላገጺ ጽሑፍ እዩ። መሓመድ ባገር ኣብ ርእሰ ከተማ ኣሜሪካ ዋሽንግተን ዲሲ ዘሎ ክቡር ዋጋ ነዳዲ ዘርኢ ካርታ ብምስፋር ንትራምፕ ከምዚ ክብል ኣላጊጽሉ። በዚ ሕጂ ዘሎ ዋጋ ነዳዲ ተዘናግዑ። በዚ ዕጽዋ እናበልኩም ትኸድዎ ዘለኹም ስጉምትታት ድሕሪ ሓጺር ግዜ ነቲ ናይ 4 ክሳብ 5 ዶላር ዋጋ ነዳዲ ክትናፍቕዎ ኢኹም ኢልዎ። ኢራን ናይ ትራምፕ ዝዓበየ ፖለቲካዊ ድኻም ውሽጣዊ ቁጠባ ኣሜሪካ ምዃኑ ኣጸቢቓ ትፈልጥ እያ። መሓመድ ባገር ነቲ ዋጋ ነዳዲ ኮነ ኢሉ ምልዓሉ ኢራን ነቲ ጸቢብ ባሕሪ ሆርሙዝ ከም ዓቢ ጂኦ ቁጠባዊ ኣጽዋር ከም እትጥቀመሉ ዘረጋግጽ እዩ። ብተወሳኺ ሓይሊ ባሕሪ ሓለዋ ሰውራ ኢራን ናብ ጸቢብ ባሕሪ ሆርሙዝ እትቐርብ ዝኾነት ወተሃደራዊት መርከብ ኣሜሪካ ብጽኑዕ ስጉምቲ ክውሰዳ ምዃኑ ኣጠንቂቑ። እዚ ወተሃደራዊ መጠንቀቕታ እዚ ኢራን ነቲ ባሕሪ ብቐሊሉ ንኣሜሪካ ኣሕሊፋ ከም ዘይትህብን ወተሃደራዊ ዕጽዋ ኣሜሪካ ብዘይ ደማዊ ግጭት ክትግበር ከም ዘይክእልን ንዓለም ለኻዊ ዕዳጋታት ዘመሓላልፎ ስግኣት እዩ። ኢራን ኣሜሪካ ኣብ ቀጥታዊ ናይ ባሕሪ ኲናት ክትኣቱ ፍቓደኛ ኣይኮነትን ዝብል ግምት ኣለዋ። እዚ ስትራተጂ ኣብ ማእከላይ ምብራቕ ተፈጢሩ ዘሎ ኩነታት ዘይፍታሕ ቁልፊ እዩ ዝመስል። ብሓደ ወገን ትራምፕ ሙሉእ ኒኩለራዊ ኢድ ምሃብ ይደሊ፣ ብኻልእ ወገን ኢራን ኒኩለሳዊ መደባታ ምሕላውን ቁጠባዊ ማዕቀባት ምልዓልን ትደሊ። እዚ ጸገም ብኽልተ መንገድታት ጥራሕ ክፍታሕ ዝኽእል። ቀዳማይ፣ እቲ ትራምፕ ዝወስዶ ዘሎ ወተሃደራዊ ዕጽዋን ደብዳብን ንቁጠባ ኢራን ሙሉእ ብሙሉእ ኣምኪኑ ህዝቢ ኢራን ናብ ጎደናታት ብምውጻእ ስርዓት ኢራን ከም ዝወድቕ ምግባር እዩ። እዚ እንተ ደኣ ኮይኑ ኢራን ንኩነታት ትራምፕ ተቐቢላ ናይ ሓቂ ስምምዕ ክትፍርም ትግደድ እያ። ብኻልኣይ ደረጃ ድማ ኢራን ነቲ ወተሃደራዊ ዕጽዋ ተጻዊራ ኣብ ጸቢብ ባሕሪ ሆርሙዝ ቀጻሊ ራዕዲ ብምፍጣር ዋጋ ነዳዲ ኣብ ዓለም ናብ ዘይእመን ደረጃ ክድይብ ምግባር እዩ። እዚ ኣብ ኣሜሪካን ኤውሮጳን ከቢድ ቁጠባዊ ውድቀት እንተ ደኣ ፈጢሩ፣ ፕሬዚደንት ትራምፕ ብውሽጣዊ ፖለቲካዊ ጸቕጢ ተገዲዱ ካብቲ ናይ ሙሉእ ኒኩለሳዊ ምሕዳግ ጠለባቱ ንድሕሪት ብምንስሓብ ማእከላይ መፍትሒ ክቕበል ይግደድ። ኣብ መደምደምታ፣ እዚ ትማሊ ኣብ ኢስላማባድ ዝፈረሰ ርክብ ነቲ ኲናት ካብ ዲፕሎማስያዊ ጠረጴዛ ናብ ናይ ሓይሊ ባሕሪ ምትሕንናቕን ዓለማዊ ቁጠባዊ ቅልስን ቀይርዎ ኣሎ። ፕሬዚደንት ትራምፕ ነቲ ሎክድ ኤንድ ሎድድ ዝብል ሓያል ወተሃደራዊ ዓቕሙ ብምጥቃም ፖለቲካዊ ውጽኢት ንምምጻእ ክጽዕር እንከሎ፣ ኢራን ድማ ነቲ ጸቢብ ባሕሪ ሆርሙዝ ዝብል ጂኦ ቁጠባዊ ካርታ ብምጥቃም ንኣሜሪካ ክትምክት ተዳልያ ኣላ። ዝኸበርኩም ተኸታተልቲ ኤርትራውያን ሚድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ እዋናውን መጽናዕታውን ዜናና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልዉ ብቐጻሊ ከነቕርበልኩም ኢና። ንቻነልና ኤርትራውያን ሚድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።